በልዝ አጓለ እንቋ ብድሓን መጻኺ ጥዑም ብስራት ሒዘል ክልኹ በላ ኣቦኣ ገና እግሪ ኣብቲ ገዛ ምስ ረገጸት ብስራትካ ይጣዕም ኣቦ እንታይ ደኣ ተራኺቡ ምስ በለት በልዝ አጓለይ እዚ ንኩላሕና ዘሐጉስን ዘቐስን ድማ እዩ ተስፋ ገብር ንኣኹን ከምዚ ተሓጒሰ ዘለኹ ክሕጉሰኪ ምስ በላ ኣታቦ እንታይ ንገረኒ ኣሓንጢኸንኮ ምስ በለት በልዝ አጓለይ ከመይ ዝበለ ምሁር ወረጃ ወዲ ሕፍራት ክቡራትን ረኺበል ክለኹ እሞ ክትምርኣይኺ ምስ በላ እዋ ኣቦ ናይ ብልባኻ ዲኻ ምስ በለት ብስምባደ ዘሐጉሲ ምሽ ከማርሖ ከይኸድና ወድቲ ኣርከይ መቼም ተስሕቲ የመስልን ኣታቦ እንታይ ኸትብል ዘለኽ እቲ ረብኣይ ኣንጎሎ ካብ ገዛና ዘሎ ኣርክኻ ምስ በለት እወዛ ጓለይ ምእንቲ ርእሱ ወዱ ናይ መርኣ መደብ ጸኒሕውን ኣርከይ ነዚ ሓሳብ ምስ ኣካፈልኩም ክሳማዕ ግዜ ኣይወሰደን ፍቓድ ወዱ ሓቲቱ ድማ ወዱን ስለዝተሰማምዐን ጥዑም ብስራት ሒዘልኪ መፅእ ዘለኹ ምስ በላ ኣታቦ ንዓይ ደኣ መርድእ እንዲ እንዳበለት ብውሽጣ እሞ ኣቦ መሳይ ከይተማኸርካ ድሓ ውድእ ተብሉ ኣነ ምዘይፍቅሮ ሰብ ክምርኦ ድሌት ኣይኮነን ዝገበርካ ግበር ዝበልካ በል ድማ ዘፍቅሮለኒ ምሽ ኢለካ ምስኡ ክነብር ዝደሊ ምስ በለት ኣነ ዶ ኣትንታይኺ ነዚ ሓጎስና በዚ ጓሓፍ ወዲፋሕ ተብልና ካብ ምዚ ክትከዲ ዝርኤኪ ሞቴ ይመርፅ ከመይ ዝበለ ወዲ ተራኺቡ ምዚ እዋላ ጀልፋፍ ኣቲ ማዕረክ እንድኡ ድዩ ልብኺ ኣውርዩ ዘሎ ክንደይ ተዕሽኸ ብኣለኸ መፅእኺ ብገዛእ ፍቓድኪ ክተፀልምቲ ኣታቦ ዘይልወጥ ሰብ ምሸለን ክልወጥ እዩ ጠባይ ይኩን ኣካይዶ ከመሓይሹ በጃኻ ትረድኣኒ ምስ በለት ኣትጓል ዝርድኣክ ነገር የብልን ምስ ኣርከይ ቃል ተኣታቲና ወዲእና ኢና በዚ ጓሌ ከሲር በትኻ እና ኣርከይ ከተክስር እንደልኺ መቼም ናይ ዘበናት ዕርክነት ከም ዘለና ትፈልጥ እንድኺ ኣነ ኸኣ ኣጻፊ ቃል ኣይኮንኩን ቃል ክቡር እዩ ኣብ ቃላይና ድማ ክንጸንዕ ዝግባኣና ጥራይ ነብስኻ ኣዳልዮ ሕጂ ዘረባ ኣይልን ምስ በለም ጸርጸር እንዳበለት ናብ ክፍላ ኣበለት ገና ሓጎሳ ከይተዓመት ከላ ኣብ ገዝኣ መርድእ ምጽኑሕ ብጣዕሚ ሓረቀ ጥራሕ ዘይኮነሲ ተናኽኒኻ በኸየት ዕድለይ ክንደይ ከፊዩ እንዳበለቱን ኣምሪራ ኣስቆርቆረት ዋው ጽቡቕ ለውጢ ከምዘይ ዝበልኳ ሕጂ ሕጒስካነ ክዳንካ ጽፉፍ ኣቀማቕማኻ ኸማን ከምኡ ሽጋራ መስተን ቀስ እንዳበልካ ጠቕሊልካ ከም ትገደፍ ተስፋለኒ ባርሚዕታ ገዲፍካ ድማ ካፈ ተኣቱ ከም ዘለኻ ወርኻ በፂሕኒ ብጣዕሚ ኢኻ ተፍቅረኒ ማለት ኮይኑ ማዕረክ እንደዚ መስዋዕት ትኸፍል ተሊኻ ደኣ ምስ በለቶ ናይ ኣቦኣ ነገር ከይነገረት ኣብ ሰሙኑ ዝራኸቡ ዘሎ ናብ እንዳሓትና ጌሻ ስለ ዝቐነየት ዘረባኺ ኣብ ኣእምሮይ ኣትዩ ረቢሽኒ ገለ ኣንዚን ነይሩ በጃኺ ምእንታ ኸዚኾነስ ምእንቲ ነብሰይ ዝቃለስ ዘለኹ ከምቲ ዝበልክዮ ኣብዚ ዓለም ገለ ከበርክታለኒ ኣብ ቅድመይ ገለ ዕላማ ሰርኤ ንኡ ንምርካብ ክቃለሳለኒ ንነብሰይ ኩርዓት ኮይኑ ንስድራይ ከባቢኡን ኩርዓት ክኾን ኣለኒ ንእስነት ይኣክል ብዓብዪ ድማ ንኣኺ ክኸስረኪ ኣይደልን ብጣዕሚ ዘፍቅረኪ ስለቲ ኣብ ልዕለይ እምነት ኣሕዲድኪ ዝቐረብክኒ ድማ ብልቤ ዘመስግነኪ ምስ በላም ንብኣት ስለዝሰኣራ ኣብ ቅድሚኡ ጫጭ በለት ጫጭ መበሊኣ ለውጡ ጥራሕ ዘይኮነስ ዝምርኣኪ ኣማፂል ከለኹ ዝብል ዘረባ ኣቦኣን እዩ እንታይ ደኣ ኣይድሓና እንዲና ምስ በላ ድሓና ዝዛይለ ናፊቓካ ስለ ዝነበርኩ ጥራይ እንዳበለት መእውር ተሰኣመቱ መቼም ኣቦይን ኣቦኹን ኣዕሮኽ ምኾኖም እዚ ናትዩን ናትክን ሓዳር ድማ ዝያዳ ከም ዘደልድሎ ርግፀኛ ሽሕ ግዜ እኳ ካብዚ ገዛወቲ ቀልጢፈ እንተወፃኹ ፅቡቅ ጌርኪ ከም ትፈልጠኒ ርግፀኛ ድሓር ከዓ ካብ መኣስ ከም ዝጎበስ ክኸማን ይገርመኒ ዘሎ ምስ በላም ግድን ክትረኽባ ኣለካ ኢሉ ኣቦኡ ስለሰደዩ ተራኺቦም ዘዕሉ ዘሎም ፅቡቅ ኣለኻ ዕርክነት ናይ ኣቦታትና ናይ ነዊሕ ዓመታት እዩ እንተኾነ ዕርክነቶም ፋሕ ከብል ይሰግእ ኣለኹ ምስ በለቶ ኢሒዳ እንታይ ተራኺቡ ምስ በላ መቼም መንእሰይ ስለ ዝኾንካ ክትርድኣለይ ተስፋ ገብር ኣነ ኩለንትናኻ ኣይፅላዕኹን ግና እቲ ሽግር ልበይ ኣቐዲሙ ናብ ካልእ ስለ ዝሸፈተይ ኣዝየ ዘፍቅሮ ሰብ ኣለኒ ኣቦይ ነዚ እንዳፈለጠይ ምስ ኣቦኻ ተረዳዲኡ ነቲ ዘፍቅሮ ሰብ ድማ ከማንም ክሓብኦ ኣይደልን ትፈልጦ ትኾን ኢኻ
ወዲ ገዛውትናይ እቲ ኩሉ ሰብ ኣዋላይሉ ዝስክሓሉ ምሽ ኣሎ ምስ በለቶም እዚ ኣብ እምኒ ኮፍ ኢሉ ተሰጢሑ ዝውዕል ጥራሕ ከይትብሉኒ ምስ በላም ቅድሚኡ እምበር ሕጅስ ኢልዎጥ ኣሎ ግና ሓቂ ካይተጋየኻ ንሱ ምስ በለቱ ኣቲ ንስኺ ትመስለ ሽኮሪና ጓልቶም ክቡራትን ሓፍራትንሲ ከመይ እዚ ነገር ምዚ ምስ በላ እቲ ዛንታ ነዊሕ ግና ከትርዳእለይ ዝደሊ ብጣዕሚ ዘፍቅሮ ስለዚ ተሓባበረኒ ምስ በለቶም ኣነ ደኣ እንታይ ክተሓባበረክ ምስ በላ ንኣይ ትኸውን ጓል ኣይኮነትን ኢልካ ነቦኻ ኣይኮን በሎ ምስ በለቱ ከምሞ እዚ ይኹን ሓደ ኣነ እውን ኣይፀላእኹን ቅፅል ድማ እንዳረኣኹ እንዳሰማዓኹ ዋላ ዳ ኣነ እውን ኣይወሰደክ ዳ እምበር ከም ጓል ኣርከ ኣቦይ መጠንሲ ናብ ጉድጓድ ክትኣትዮ ስቂለ ዝእዘብ ሰብ ኣይኮንኩን ምስ በላም በጃኻ ዝብለካ ጥራሕ ተሓበረኒ ኣብ ዓለም ዘይልወጥ ሰብ የለን ይልወጥ ድማ ኣሉ ሕጂ ንስኻ ሓራይ ኢልካኒ ማለት ሂወት ክልተ ሰብ ኢኻ ተተርፍ ዘለኻ ንሱ ኣባይ ተስፋ ገይሩ እንታይ ክብል ሂወቱ ኣብ መሓሹ ዝርከብ ዘሎ ምስ በለቱም ፈፂመ ከም ዘይተፀበኹ መቼም እንታይ ደኣ ክገብር ዝሓበኒ ምቕባል እምበር ልብኺ ምስ ካልእ ከሎ ብሓይሊ ጎቲተ ክምርኣኩን ፍቃደኛ ይኹንኩን እንተኾነ ነብኹ ኮነ ንኣኺ ሓዚነልኩም ኣቲ ነዚ ደኣ ክንደይ ግዜ ዲና ሚኢድናዮ ረብና ዲና ቀደም ገዲፍና እምበር እንደይ ሓይለ ፍቅሪ እንተለወጦ እምበር በሊ የሳልጠልኪ ብኣይ ወገን ቀሰኒ ከም ገለ ኢልኪ ምስቲ በኣሲ ሓዳር እንተዘይገይረ ግና ናባይ መፂ ሃላ ጓል ኣርክቦይ በሊ ስተይ በላዕነቲ ቢራ ኣልዒሉ እንዳሰተዩ ነሳውን በቲ ሓጓስ ነታ ካብ መትሓዚ ጥርሙዝ ናብ ቢኬሪ ዝቀድሐታ ኮካ ኣልዒላ እንዳሰተየት ክምስምስ በለት ኣቦ በልደስ ይበልካ ክምርኣ ፍቃደኛ ኣርክ ወድኻ ዝፍቶስ ሰብ ምስ በለቱም ነዛ ጉዳይ ብብልሓት ክሕዛለን ኢላ ምስ ነብሳ ተረዳዲኣ ፀባ እስቲ ክንዛ ጓለይ ፅቡቅ ገበርኪ ኣሳያሰይ ጓልመንደኺ ሕጂ ኣኩርኢኽኒ ብዓለኺ ንጀልፋፍ ወዲ ተመርኺ መከራኺ ክትፀግቢ ሕጂ ተገላጊልኪ እንዳበለ ደጋጊሙ ሓቂፉ ሰኣሞም ዋላ እኳ ትደልየ ሰብ ክትረክብ ዝገበረቶ እንተኾነት የግዳስ ሓጎስ ኣቦ ኣርያ ግና ኣሕዘና